عزوز سلامتنا تقبلوا نايزا يوتيوب channel تعزبتي كم يتصنحوا ننزق وان زدلنا زيناتات حيزلكم قريبا لخو نمكتالكم بخبر عدم كبرا سمعتي بركز بولو وانا حبريتاتات نابيتو مستصعانو اقدموا ملأختي دما نوتيفيكيشن نخبت حكم زيناتات بوان نختكتاتلون نزا يوتيوب channel سبسكرايب بمقوار نايدول ملكت متواغي ترسعون كبرا سمعتي سبر زينات سمع لهم ليتي كبيد مدقعتات تخفيتي ركبالهم أمانغو أمريكان إيران كبيد ناي تخصم مكيار كم زتخيلون تتصبتي بلهم أمريكا أوشت إيران استفلالي بوتاتات بنفر تخدبدبن كلام إيران بوغنا أبتو زباب بفلاي أبكويتن بحرين جوردان أبزركبو معسكرات أمريكا حالة دبدبات إنا كيادت يازلم كويت كلا أيرا كم زعصوتو ونافليت علام بزرزر تسمع وسبر حبريتا كليم بتخالي وغن مدر بريزيدنت أمريكا دونالد جي ترامب نملا أمريكاوين مزرر بقصيل لهم نهار واقعات بزرع على خونتات أبو أمريكا قاتم لهم بزعب زيتا يبلو بزبل زتحاتو بريزيدنت أمريكا دونالد جي ترامب نهار واقعات عزيز حقوسني عزيز أبو نجاري بزبل مزرابهم أمل أمريكا وتعالى علي ركبالهم بتغالي وجن إيران نزحلو فوانات بزتوسنا ملكو كفيتاتو زنبرتن نايزتوسنا هجرات نداد نخحل فلو فقيدات لو زنبرتن مت أبو بحر مزلوم ليتينا أمريكا متقعتات مجمار سعبو ملو كم زعصوتو أو وجات ركبالهم نزل سعبون كبيت إنك تحضير لهم زرزر حبريتا أتسمعوا كخونيم بتخالي وجن بريزيدنت أمريكا دونالد جي ترامب بليتي عبل علي إيران زخفتو وخينات أمر رح إيران دويلهم تمحتينهم نبزب المخنات نمكراز كم استجددوا قليت أمالهم دونالد ترامب نزوا على كتبلو بعد ستانات إيران جنا لو مودنا بريزيدنت أمريكا حسود قبلو نتيجة موالو نزل سعبو كبينا قالات كينات تجديد لهم كسام ودات حبيركم نتصنحوا زرزر حبريتا تترمتو حبيرنا نكتاتلهم بفلمان سمايات ماخلاي مبراق لهم ليتي بمسائلات دروناتن فنجراتاتن كحرس حدير لهم اب كبيد وتر صنيحو ابز حلف زتوسن اوانات نمراخبك تخفيتو زنبره مصابو حرمز ملو كم تعصون تاوج لهم اما خلاي مبراق تباريع زركب سفيح كينات 103 معلتات زغطر خوينو بعل زتاوج سممع مقرات تقصد ما 3 معلتات اب زغطرلو نايتو زبا وتادرا وطري نمقططارنا بزي كالو حدغኛ معرف تسغاغيرو يركبالهم نا إيران لعلواي وتهدراو ازي نايت هاجر استراتيجيكاو افدق بحر زخونم مصاب بحرموز ملو كم تعصوا لو معلاو غير لهم ماخلا ازي إيران حاتم علامبيا كم زغلصون تداخينو بمخنيات تدغاغام تخطاخ سراويت امريكا ابتو زوباز تفطر زي مرغغع سيبو مصاب بحرموز كابلو ماتحيزو نزخونه يخون ناي بحر ترافيك ملو عصو مخانيو اوج زلوم ات ازي بموساخ بزخونه يخون ملكعو اب بحر زكايد ناي ترانسبورت منقسقاس قطت علامه ناي عطوات حيلتات إيران كم زخونون بعلي اوجي ركبالهم امريكا مراقب حجون ابت مصابو ينقسقاسالوا بزبل زرغحتو حبريتا زنصغو ماخله ازي إيران حاتم الانبيا سراويت امريكا ابدباو غزات إيران زفصمو متقعتي زي داغمن ازي حيل زخونه ناي عصفا متقعتي يهب كم زلو ام مغلصيو افليطلهم حلوا سورا إيران IRGC مصابو بحرموز نستوسنا وان ملو عصو كينو كم زصنح አረጋጊጽ ይርከባሎም እቲ ኃይል ባሕሪ አወሽመጥ ባሕር ፋርስ ባሕር ኦማን ዝርከባ ዝኾና ናይ ነዳድን ንግዳውያን መራኸብ ደው ካብ ዝበላሉ ንኸይንቀሳቐሳ ዕቱብ ትእዛዝ ዘሕለፈ ኮይኑ ናብቲ መጻብቦ ክትጽጋዕ ዝፈተነት ናይ ዝኾነት ትኹን ሃገር መርከብ ምስ ጸላኢ ከም ዝተሓባበረት ተቆፂራ ስጉምቲ ክውሰደላ ምዃኑን ኢራን አፍሊጣ ትርከባላ ነዚ መረጋገጽ ዝኸውን ኃይል ባሕሪ ኢራን ናይቲ መጻብቦ እገዳ ጥሒሰን ብዝሕጋዊ መንገዲ ንምስካር ዝፈተና ክልተ ንግዳውያን መራኸብ ብናይ ኢራን ሚሳኤላት ተሃሪመን ንኽጥሕላ كم زتجبرون عمل أخير كركبالهم نزوس عبوا أبتو زواج تفترة وتهدر وتري هاجرات توشمت ناي أيرن دحنا نتاقوم أن بزل على خونتات عزم بعوير كبالهم بريزيدنت أمريكا دونالد جي ترامب تمالم شتاب على إيران دحر محنا يوم بليت سراويت أمريكا أبناء إيران تفلالي خبابتات دبدبات كايد حدير لهم نزوس عبونا حنا مفداي سقمتي إنه سدت تركب إيران أبلع الكويت بحرين لعول تخطات المتقعتات قبلهم نجو جميرة إنه سدت تركبالهم بعل سلطان سيفيل افيشن كويت ابزو صوهص مغلصي كاب ايران زفنو زلو تخاتاتلتي وتادراو متقعتات مخنيات بمغبار اتا هاجر ناي قدم مكلخال سقومت بزبل كل ايرا مولو كم زعصوت افليط يركبالهم مغلصي بعل سلطان كويت كم زريوم ناب كويت زاتون زوصون براراتات قدم كبل بز تغلص عالم لخاو سممعت ناي سرارحا سيستمات مسرت بمغبار ناب كالوت ممارصات معلومه نفرتي نخقير تغيرو كبلون افليطلهم منقساو معخن زينا كويت كونام سراويت تهاجر توكيسو كمز صبصبم لو مناي كويت سرعت مكلخلا اير كل اير تهاجر تحيسوم نا كويت زاتو نا ايران مسائلات دروناتن ام فشال تصميدالو كبل افليطلهم
ኣብ ተመሳሳሊ ሰዓት ሚኒስትሪ ጉዳያት ውሽጢ ባሕሬን ኣብ ዘውፅኦ ህፁፅ መግለፂ ካብ ኢራን ዝተተኮሱ ብርክት ዝበሉ ሚሳኤላትን ድሮናትን ክለኣየር ባሕሬን ጥሒሶም ከም ዝኣተው ብምግላጽ ኣብ ቀንዲ ከተማታት ባሕሬን ናይ እዋን ሓደጋ ሳይረናት ድምፂ ብዝለዓለ ኩነታት ከም ዝተሰምዐ ገሊጹሎም። ሓለዋ ሰውራ ኢራን ኣይአርጂስን ብሄራዊ ሰራዊት ኢራንን ሎሚ ብሓባር ኣብ ዘውፅዎ መግለፂ ኣሜሪካ ኣብ ደቡባዊ ኢራን ዝፈፀመቶ ከቢድ ደብዳብ ነፈርቲ ዝኸውን ዝተዋደደ ዓፀፋዊ ግብረ መልሲ ኣብቲ መላእ ዞባ ኣብ ዝርከቡ ናይ ኣሜሪካ ማዓስከር ሰራዊታት መጥቃዕታት ከም ዝኸፈቱ ብዕሊ ኣዊጆም ይርከቡ ኣለዉ። ሓለዋ ሰውራ ኢራን ኣይአርጂሲ ከምኡውን ሓይሊ ኣየርን ሓይሊ ባሕርን ብሓባር ብምዃን ሎሚ ብዝጀመርዎ ስጉምቲ ኣብ ክልተ ዝተፈላለዩ ማእኸላት ብዝኸፈትዎ ወተሃደራዊ ናይ መጥቃዕቲ ስትራቴጂ ኣብ ኩዌት ዝርከብ አልዓልሳሊ ከምኡውን ኣሕመድ አልጂብር ናይ ሓይሊ ኣየር ማዓስከራት ከምኡውን ኣብ ባሕሬን ዝርከብ ሼክ ዒሳ ናይ ሓይሊ ኣየር ማዓስከር ብኸበድቲ ሚሳኤላት ክንድብድብ ጀሚርና ኣለና ክብሉ ኣፍሊጦም ኣለዉ። ከም መግለፂ ሓለዋ ሰውራ ኢራን እንተደኣ ኮይኑ ኣብዞም ሰለስተ ናይ ኣሜሪካ ወታደራዊ ቦታታት ዝርከቡ 18 ወሰንቲ ስትራቴጂካዊ ዕላማታት ሙሉእ ብሙሉእ ሃሪምና ኣለና ክብሉ ኣፍሊጡሎም። ሰራዊት ኢራን ብዛዕባ እቲ ኩነታት እንተብረ ዩናይትድ ስቴትስ ኣሜሪካ ስምምዕ ምቁራጽ ተኽሲ ብምጥሓስ ኣብ ደቡባዊ ግዛኣት ኢራን ሎሚ ለይቲ ንዘውረደቶ መጥቃዕቲ መልሲ ዝኸውን ኣዝዮም ብዙሕ ቁፅሪ ዘለዎም ሚሳኤላትን ቦምባታትን ድሮናትን ብምውፋር ኣብ ሓምሻይ እዚ ሓይሊ ባሕሪ ኣሜሪካ ከቢድ ጽፍዒት ኣውሪድና ኣለና ክብል ገሊጹሎም። በዚ መጥቃዕቲ ሰራዊት ኣሜሪካ ዝጥቀመሎም ዝነበሩ ናይ ኮሙኒኬሽን አንቴናታት ስርዓት መከላኸሊ ኣየር ናይ ራዳር ኣቃውማታት ከም ዘዕነወውን ወሲኹ ገሊጹሎም። ብተወሳኺ ሓለዋ ሰውራ ኢራን ኣብ ስትራቴጂካዊ መጻወቢ ሆርሙዝ ናይ ስለያ ስራሕ ክተካይድ ረኺበያ ዝበላ ኣዝያ ዘመናዊት ናይ ኣሜሪካ MQ-9 ዝተባሃለት ነፋሪት ድሮን ኣብ ኣየር ሃሪሙ ከም ዘውደቐውን ገሊጹሎም። በቲ ካሊእ ወገን ማእኸላይ እዚ ኣሜሪካ ሴንትኮም ሎሚ ኣብ ዘውፅኦ መግለፂ ከም ዝበሎም ኣብ ልዕሊ ወታደራዊ ቦታታት ኢራን ናይ ማዕበል መጥቃዕቲ ብትእዛዝ ዶናልድ ትራምፕ ኣካይደ ክብል ገሊጹሎም። ናይ ኣየር መጥቃዕታቱ ብዓወት ከም ዝፈጸመ ዝገለጸ ሴንትኮም ኣብ ዕላዊ ማሕበራዊ መራኸቢኡ ከም ዝበሎ እንተደኣ ኮይኑ ካብ ዝተመረፃ ፀረ ሚሳኤል መራኸቢ ቶምሃውክን ክሩዝ ሚሳኤላትን እንትትኮሱ ዘርኢ ናይ ቪድዮ መረዳእታ ብምቕራብ ከም ዝገለጾ ሎሚ ለይቲ ኣሜሪካ ዝኸፈተቶ መጥቃዕቲ ኣብ መላእ ኢራን ሪፐብሊክ ኣብ ዝርከቡ ወተሃደራውን ናይ ስለያ ኣቃውማታት ናይ ኮሙኒኬሽን ስርዓታትን ናይ ኣየር መከላኸሊ ጣብያታትን ዘነጻጸረ እዩ ነይሩ ክብል ገሊጹ ይርከባሉ። እዚ ከምዚ ኢሉ እንዳሃለወ ፕሬዚዳንት ኣሜሪካ ዶናልድ ጄ ትራምፕ ንኣሜሪካውያን ጥራሕ ዘይኮነ ንመላእ ዓለም እናዘራረቡ ቀፂሎም ኣለዉ። ትራምፕ ቅድሚ ትማል ምስ ኢራን ክንደራደር ኢና፣ ምስ ኢራን ናብ ስምምዕ ቀሪብና ኣለና፣ ምናልባት እውን ኣብ ውሽጢ ክልተ መዓልታት ስምምዕ ክብጻሕ ይዋላ እኳ ተበሉ። ትማል ምሸት ድማ ነዚ ቃሎም ብምዕጻፍ ኢራን ነቲ ስምምዕ ክትግዛእ ኣይከኣለትን ክትፍርም እውን ኣይትደልንያ፣ እቲ ድርድር ንድሕሪት ትመልሶላ፣ ነዚ ድማ ናይ ኢዳ ክትረክብ እያ ብዝብል ተዛሪቦም ነይሮም። ነዚ ስዒቡ ድማ ብዝሕለፍዎ ትእዛዝ ተኽሲ ብምኽፋት ክዋግኡ ሓዲሮም ኣለዉ። ምዚ ብዝተኣሳሰር ፕሬዚዳንት ኣሜሪካ ዶናልድ ጄ ትራምፕ ንፎክስ ኒውስ ሎሚ ለይቲ ኣብ ዝሃብዎ ቃል ናይ ኢራን ላዕለዎት በዓል ስልጣናት ብቐጥታ ቴሌፎን ደው ኢሎም ናይ ኣሜሪካ ደብዳብ ቦምባ ኣቋርፁ ብዝብል ተማሕፂኖም ንክብሉ ገሊፆም ኣለዉ። ትራምፕ ቅድሚ ሰዓታት ብለይቲ ዝኸፈትዎ መጥቃዕቲ ከም ዘቋረፅዎ ብምግላጽ በዓል ስልጣናት ኢራን ደው ኢሎም ተዘይምሕፀንን ነይሮም፣ ነዚ መጥቃዕቲ ኣይመቋረፅክዎ ነይረ፣ ሎሚ ደው ንኽብል ዝገበርክዎ በዓል ስልጣናት ኢራን ስለ ዝተማሕፀንን እዩ ክብሉ ተሰሚዖም ኣለዉ። ይኹን እምበር ሓለዋ ሰውራ ኢራን ነዚ ብዝምልከት ብህፁፅ ኣብ ዘውፅኦ መግለፂ ናይ ትራምፕ ዝተለመደ ሓሶት ክብል ገሊፅዎ ኣሎም። IRGC ኣብ ዘውፅኦ መግለፂ ናይ ትራምፕ መደረ ሓሶትን ኣሜሪካ ካብ ዝኣተወቶ ናይ ኩናት ዕንቅላል ንምውፃእ ዝፈጠርዎ ናይ ፖለቲካ መሸፈኒ ኢሉ ኣሎ። እቲ ኩናት ብዝለዓለ ሓሶት ዝዕጅቦ ፕሬዚዳንት ኣሜሪካ ዶናልድ ጄ ትራምፕ ዝወረዶም ኪሳራ ንህዝቦም ክዛረቡ ኣይደልዩን እዮም ክብል እውን ኣፍሊጡሎም። መንግስታዊ ማዕኸን ዜና ኢራን ታስኒም ናይ ድሕነት ምንጭታት ብምጥቃስ ከም ዝፀብፀቦም ናይ ትራምፕ ተለሚነ ዝብልን መጥቃዕቲ ደው ንምባል ተገዲደ ዝብልን ዘረባ ሓሶት ምዃኑ ብምግላጽ ኢራን ናይ ኣሜሪካ ሓድሽ መጥቃዕቲ ኣዝዩ ዕናዊ ግብረ መልሲ እንሃበት እያ ትርከብ ትምሕፀን ኢላን ክብል ገሊጹሎም። ሰራዊት ኢራን ሎሚ ናይ ትራምፕ መደረ ሓሶት ኣብ ዝበለሉ መግለፂኡ ከም ዝገለጾ እንተደኣ ኮይኑ ኣብ ጆርዳን ኣብ ዝርከብ ናይ ኣሜሪካ ማዓስከር ሰራዊት ደው ኢለን ዝነበራ ብርክት ዝበላ ናይ ኣሜሪካ ነፈርቲ ውግእ ከም ዝተሓምሸሻ ገሊጹሎም። ሓለዋ ሰውራ ኢራን ኣብ ዘውፅኦ መግለፂ ከም ዝበሎ 12 ተኸታተልቲ ባሊስቲክ ሚሳኤላት ናብ ጆርዳን ዝወንጨፈት ኢራን F-35 F-15 F-16 ዝተሰምያ ናይ ኣሜሪካ ዘመናወት ልዑል ወጻኢታት ዘለወን ነፈርቲ ውግእ ደው ኣብ ዝበላሉ ከም ዝተሓምሸሻ ገሊጹ ዝርከብ ዘሎ። ናብቲ ናይ መወዳእታ ካሊእ ዜና ምስ ንሰገር ጽምዶ ኣብ መንጎ ኣዲስ ኣበባን ኣስመራን መቐለን ናይ ትርጉም ኩናት ከም ዝኸፈተ ተገሊጹሎም። ክሳብ ቀረባ እዋን ኣብ ቀርኒ ኣፍሪካ ብፖለቲካውን ጸጥታውን ተወሳእቲ ጥራይ ዝተሓፅረ ቃል ሕጂ ኣብ መንጎ ኣዲስ ኣበባን ኣስመራን መቐለን ዓብዪ ምንጪ ክርክር ኮይኑ ይርከባሉ። ኣብዚ ሕጂ እዋን ፍጹም ዝተፈለየ ትርጉም ዘለዎ ጽምዶ ዝብል ናይ ትግርኛ ቃል ፖለቲካዊ ኣቓልቦ ረኺቡ ይርከባሉ። ሰበስልጣን ኢትዮጵያ ነዚ ቃል ላዕላውነት ሃገር ኣብ ሓደጋ ዘእቱ ሓድሽ ጂኦፖለቲካዊ ውህደት ገይሮም ከቕርብዎ እንከለው ሰበስልጣን ኤርትራን
ተዋሳእቲ ትግራይን መሰረት ተበግሶን ዕርቅን ክብሉ ይገልጽዎም ኣብ ዝሓለፈ ዓመታት ዝተረኣየ ምዕባለ ምቅያር ትርጉምን እዚ ቃል ድሕሪ ኩናት ኣብ ሰሜን ኢትዮጵያ ኣብ ሰፊሕ ዞባ ቀርኒ ኣፍሪካ ክግንፍል ዝጸንሐ ሰፊሕ ወጥሪ ዘንጸባርቕ ኮይኑ ተረኺቦሎ ክብሉን ተንተንቲ እናገለጹ ይርከባሉ። ናብቲ ናይ መወዳእታ ፍሉይ ሓበሬታ ምስ ነምርሕ ኦባሳንጆ መቐለ ኣትዩ። ኣደራዳሪ ስምምዕ ፕሪቶርያ ዝነበሩ ኦሉሴጉን ኦባሳንጆን ብኣውስትራልያን እንግሊዝን ዝቆመ ልኡኻትን ምስ መንግስቲ ትግራይ ኣብ እዋናዊ ጉዳያት ንምዝታይ ናብ ከተማ መቐለ ከም ዝኣተው ተገሊጹ ይርከባሎም። እምበኣር ከስ ክቡራት ተዓዘብቲ ነዚ እዋን ዝድር ናይ ሓበሬታ ዝመስል ነይሩ። ብኻሊእ ዜና እስካዕ ንራኸብ ሰላም።